ጓል ከም መንፊት በዝን በዝን ክትልካዕ ኣለዋ በሃላይ እየ። ምሽ ኮይንታ እኮ እየ። ኣነ እኮ ነው ምስ ማንም ትኹን ጓል ፍቕሪ ክሕዘኒ ዘይክእል ሰብ። ከምኡ እዩ ትብለና ዓርከይ። ኣብዚ ዕድመሲ ጓሉ ካብ መዋለ ህጻናት ክትወጽእ ምተጸበየ እምበር እዚ ዶ ጓል ምተጸበየ? ዋ መዓረይ ይርከብ ባይ ትበሊ፣ ካብ ሓዋላ ከዓ ንዕርፍ። ብምንታይ ክትንቀሳቐሲ? ሳሳሳሳስ ዋሕድ። ደራሲ ገለ ኢኻ ትመስል እንዳተ። ሕጂ ኣነ ከዓ ከጽንዖ እሞ ዘረባታት ሒዘ ኣብቲ ቆጸራ ክኸይድ። ኣታ ካሌብ ዓርከይ፣ ናይ ብልብኻ ዲኻ እዛ ሓሳብ ኢልካ ሓሲብካያ? ጽብቕቲ ሓሳብ ምሽ? ከይፋትካ ምሽ? እወ እወ፣ ከይዳትካ። ዋ ትሕመቕ ኣለኻ፣ ማራ ትኸደካ ኣላ። ኣታ ኣምላኽ ሽግርና ይውዳእ ዲናና። ኣታ ኣምላኽ ጸገምና ይውዳእ እንድዩ። ነዛ ንኸብድና ንበልዓ ስኢንናስ፣ ሕጂ ኸኣ እዚ ኩሉ ተደራቢ ሽግር። ኣቲ ከመይ ዲኺ ደኣ መናዕናዕ ክትብሊ መዓት ነጅስ። ዝሓወይ፣ ቅድሚ ሕጂ ኣነ ንስኻን ንፋለጥ ዲና? ኣቲ ንዓኺ ደኣ እንቋዕ ከማን ኣይፈለጥኩኺ። ኣነ ትዕበየለይ ጓል ኣይፈቱን እየ። መዳያ ትብል ሓወይ። ኣይ ኣታ እዛ ናትካ ጠራዕራዕኻ ጀሚራ። ክስታይ በልዮ መሓዛይ፣ ኣበይ እየ ዝፈልጠካ በል። ዋ እንታይ ከምኡ ክብሎ? ዋ ኣዲላትኒ ኢሉ ከይብጥረመልኪ መታን ጽቡቅ ጌርና ክንራኸብ። ማርያም ትጸልኢ ኢኺ ምሽ? ኣንተ ስነ ስርዓት ዘይትገብር። ስነ ስርዓት ገለ ክትብሊ ጥራይ ቆጺርክኒ ክትኮኒ። ትነግርና ወ። ንሕና እኮ ኩሉ ናይ ውሽጥና ዋላ ሓንቲ ከይሓባእና ኢና ንነግረኪ። እስኺ ግን ብነብስኺ ዓበይበይ ክትብሊ መዓት በጃኺ። እስከ በጃኺ ኣርሴማ፣ ኣነ ከምዚ ዓይነት ዕላል ማራ እየ ቅጭ ዘምጸኒ። ንምንታይ ትሕስዊ? መጺኽስ ሙሉእ መዓልቲ ተገቲርኪ ክትጽበይኒ ውዒልክስ ንምንታይ ትሕስዊ? እንታይ ይገብረልኪ? ኣበይ ኮንካ ርኢኻኒ? ብሰብ ክትላገጺ ጽቡቕ ኣይኮነን። ከርድኣኪ ኢለ እየ ከምኡ ገይረ። ብጣዕሚ ኢኻ ግን ስዲ ሓራይ። ኣታ ካልእ ጓል ፈቲኻ ኣለኻ ብጀካይ ምሽ? ወሪዱኒ። ጓል ካብ ዘይርኢ ዓመተይ እንተበልኩኽስ ምግናን ኣይኮነን። ወረ ሕጅስ ጓልን ወድን ኣብ ዘይፈልየሉ ደረጃ እየ በጺሐ ዘለኹ። ክትዛረብ ግን ዘረባ ብጣዕሚ ኢኻ ትኽእለሉ። ዘረባ ደኣ ደሓን ኢና፣ ካሊእና ዘይንኽእል እምበር። ካበይ ደኣ ክነምጽኦ? 25,000 እሞ ኸኣ ዶላር? እንድዒ፣ ኣነ ደኣ እቶም ቀረብትና እንተንሓቶም ኢለ እኮ። መን ቀራቢ ኣለና እሞ ንዓና? መን ዶ ድሕግዘና ኣለና እዩ? ኣነ ኸኣ ዊንታ እበሃል። ኣበይ ዘሎ እዩ እዚ? ኣቲ ንዓይ ከምዚ ኢልኪ ትመልስለይ ብጸሊም ኢደይ ከይኣትወኪ። እሞ ንዓይ ኣይፈለጥካንን።